በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ህዝበ ክርስቲያን ከመይ ኣለኹም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ እትቐውም እስትንፋስ ሂቡ ክሳብ ሰዓት እዚኣ ብጸጋን ብጥዕናን ስለዘጽንሐና ስለዝዓቀበና ክብርን ምስጋናን አምልኮን ውዳሴን ዘለዓለም ንዑ ይኹኖ። ከምኡውን ወላዲተ አምላክ ንመብርሃን ቅድስት ድንግል ማርያም አዴና ንጽዮን መጸጊዕትና ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳን እግዚአብሔር አምላኽና ብዘኽበሮም መጠን ብዝሃቦም ቃል ኪዳን ከከም መዓርጎም እግዚአብሔር ክብርን ምስጋናን ዘለዓለም ይብጽሐዮም አሜን። ስንክሳር መስከረም 6 ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ኢሳያስ ነቢይ ማለት መንፈስ ትንቢት ሓዲርዎ ብዛዕባ ዝመጽእ ትንቢት ዝንበ ብዛዕባ ዝሓልፍን ዝመጽእን ራእይ ዝርኢ ብዛዕባ ግብረ እግዚአብሔር ኣብ ታሪኽ ዝትርኽ ብዛዕባ ሕግን መንገድን ፍቕርን ጥበብን እግዚአብሔር ዝምህር ኣፈ እግዚአብሔር ኮይኑ መልእኽቲ ዘመሓላልፍ መምህር ሰባኺ ማለት እዩ። ኣብ መጽሓፍ ቅዱስ ነቢያት ብኸምዚ ዝስዕብ ይፍለጡ። ዓበይትን ንእሽቱን ናይ ቃልን ናይ ጽሑፍን ሓቀኛን ናይ ሓሶትን ኣዋልድን ኣወዳትን። ሓደ ካብ ዓበይቲ ነቢያት ናይ ጽሑፍ ነቢይ ድማ ሓቀኛ ነቢ ኢሳያስ እዩ። ኢሳያስ ማለት መድኃኒት ቅቡዕ ቅብዓ ትንቢት ማለት እዩ። ከምቲ ኢያሱ ማለት መድኃኒት ዝኾነ እዩ። ናቱ መድኃኒቱ ከምቲ መስፍን እስራኤል ኢያሱ ንህዝቡ መሪሑ ካብ አማሌቃውያን ዘድሓነ ወይ ድማ ከም ጎይታናን ኢየሱስ ክርስቶስ ደሞ ኣፍሲሱ ኣብ መስቀል ተሰቒሉ ዘድሓነ ኣይኮነን። መድኃኒትነት ናይ ኢሳያስ ብትንቢቱን ትምህርቱን ንህዝቢ ከም ዘድሕን ፈሊጦም ዘውፅኡሉ ስም እዩ። ትውልዱ ካብ ነገደ ስምዖን ኮይኑ ኣቦኡ አሞጽ ይበሃል፣ ኣድኡ ከዓ ሶፍያ ትበሃል። ኢሳያስ ብዝብል ስም ኣብ መጽሓፍ ቅዱስ ካብ ዝተጠቕሱ ንኽፍሊ ወዲ አሞጽ ይበሃል። ነቢ ኢሳያስ ኣብቶም ኣብ ምድረ በዳ ዝነገሱ 5 ነገሥታት ዘመን ማለት ኣብ ዘመነ ዖዝያን፣ ኢዮአታም፣ አካዝ፣ ሕዝቅኤልን ምናሴን ትንቢት ዝተነበየ ቃል እግዚአብሔር ዝመሃረ ነቢ እዩ። ሊቀ ካህናት ዘካርያስ ኣብ ዝነበረሉ እዋን ንጉስ ዖዝያን እንከይተገብኦ ልብሰ ተክህኖ ለቢሱ ክዓጥን ኣብ ቤተ መቕደስ ኣተወ። ክዓጥን ከሎ ድማ እቲ ትኪ ኣብ ግንባሩ ወፀ። ኣብ ክንዳኡ ከዓ ወዱ ኢዮአታም ነገሰ። ኣብ ዘመኑ ዝነበረ ነቢ ኢሳያስ ፈሪሑ ስለ ዘይገሰጾ ለምጺ ወፂእዎ ሃብተ ትንቢት ተወሲድዎ 3 መዓልትን መንፈቕን ዝኣክል ተኸልከለ። ነቢ ኢሳያስ ብፍጹም ንስሓ ብጾምን ጸሎትን ተወሲኑ ነበረ። ንስሓኡ ከም ዝተቐበለሉ ንኸፍልጦ ከዓ በታ ንጉስ ዖዝያን ዝሞተላ ዓመት ጎይታ ኣብ መንበረ ጸባዖት ኮይኑ ኪሩቤል ዝፋኑ ተሸኪሞም ሱራፊኤል ቅዱስ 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 እግዚአብሔር እናበሉ እናመስገንዎ ተገልጸሉ። ኢሳያስ ምዕራፍ 6 ፍቕዲ 1-8 ከድሕኖ ከም ዝደለየ ድማ ናብ ህዝበይ እስራኤል ምን ክልእኽ እየ በሎ። ነቢ ኢሳያስ ድማ ኣነ ከንፈረይ ዝርኹስ ሰብ እየ፣ ለምጺ ወፂኡኒ ሃብተ ትንቢት ተወሲዱኒ እምበር ምተልኣኽኩኻ ነይረ ኣይፈርሕን እየ በለ። ንመልኣኽ ካብ ዓለመ መላእኽቲ ፍሕሚ ብጉይጠት ወሲድካ ኣልክፎ በሎ። ድሕሪዚ ንኢሳያስ ለምጹ ርሒቕሉ ሃብተ ትንቢቱ ተመሊሱሉ እንደገና መሃረ። ኢሳያስ ምዕራፍ 6 ፍቕዲ 8-10 ኣብ ዘመነ ንጉስ አካዝ ሰራዊት ሶርያን ሰማርያን ናይ ይሁዳ ዘመቱ። በዚ ጊዜዚ ነቢ ኢሳያስ ንንጉስ አካዝ ብእግዚአብሔር አምላኽ ከኣምን ክደኣ እምበር ከይፈርሕ ነገሮ። ንጉስ አካዝ ግና ኣብ ክንዲ ኣብ እግዚአብሔር አምላኽ ዝውከል ኣብ ሰብ ይውከል ከም ዘሎት ገሊጹ ተዛረቦ። ኣብ ዘመነ ንጉስ ሕዝቅያስ ከዓ ነቢ ኢሳያስ እቶም ንኢየሩሳሌም ከቢቦም ዝነበሩ
ኣሶራውያን ምስ ንጉሶም ሰናክሬም ከም ዝሰዓሩ ተነበየ። እዚ ከዓ ካብ እግዚአብሔር ብዝተላእከ መልአክ ቅዱስ ሚካኤል 185,000 ሰራዊት ብሓንቲ ለይቲ ተቐዝፉ። ድሕሪ ግዜ ነቢ ኢሳያስ ናብቲ ሓሚሙ ንሞት ተቓሪቡ ዝነበረ ንጉስ ሕዝቅያስ መጺኡ እግዚአብሔር ክትመውት እምበር ኣይክትሓውን ኢኻ እሞ ቤትካ ኣናብር ይብለካ ኣሎ በሎ። ንጉስ ሕዝቅያስ መሪር ብኽያት ኣሰኒው ናብ እግዚአብሔር ለመነ። ሽዑ እግዚአብሔር ንኢሳያስ ጸሎትካ ሰሚዐ ንባዓትካ እውን ርየ እየ እሞ ኣብ ዕድሜኻ 15 ዓመት ወሲኸልካ ኣለኹ ኢልካ ንገሮ በሎ። እሞ ከይዱ ንንጉስ ሕዝቅያስ ነገሮ። ወዲ ንጉስ ሕዝቅያስ ዝኾነ ንጉስ ምናሴ ኣብ ዘመኑ ጣዖት ኣቂሙ ብምምላኹ ነቢ ኢሳያስ ካብዚ ክፉእ ግብሩ ክምለስ ገሰጾ። ኣብ ልዕሊኡ እውን ተነበየ። በዚ ምክንያት ከዓ ንጉስ ምናሴ ተቆጢዑ ብመጋዝ ክቆረጽ ኣዘዘ። በዚ ድማ ኣብ 85 ዓመት ዕድሜኡ ብዕለት 6 መስከረም ብመጋዝ ተቆሪጹ ሞተ። በረኸቱ ይሕደረና። መጽሓፍ ትንቢት ኢሳያስ ነቢ ኢሳያስ ዝጸሓፈ መጽሓፍ ትንቢት ኢሳያስ ይበሃል። ምዕራፍ 46 መጽሓፍተ ትንቢያት ዝቁጸር ሓደ ካብ 81 መጽሓፍ ቅዱስ እዩ። እዚ መጽሓፍ እዚ ብ50 ዘመን ቅድመ ልደተ ክርስቶስ ኣብ ምድረ ይሁዳ ዝተጻሕፈ እዩ። 66 ምዕራፋትን 1292 ቁጽርታትን ድማ ኣለዎ። ኣክፋላት ትንቢተ ኢሳያስ እግዚአብሔር ቅዱስ ከም ምዃኑ ነቶም ዓመፅቲ ከም ዝፈርዶም ብዛዕባ ኢየሩሳሌም ይሁዳን ኣሶራውያንን ብዛዕባ ኣህዛብ ዕላማን ፍርድን እግዚአብሔር ከምኡውን ብዛዕባ ምምላስ ጽዮን ጸሎት ሕዝቅያስን ስዕረት ኣሶራውያንን ምርኮ ባቢሎንን ምምላሶምን ምጽንናዖምን ብዛዕባ ዘለዓለማዊ ክብሪ ጽዮንን ሓጎስ ህዝበ እግዚአብሔርን። ኣብዚ መጽሓፍ እዚ ብዛዕባ ይሁዳን ከባቢያን ዝተነገረ ትንቢት ብብዝሒ እኳ እንተሎ ብቐንዱ ግና ብዛዕባ ሓድስ ኪዳን ብዛዕባ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። በዚ ከዓ ነቢ ኢሳያስ ደረቕ ሓድስ ወንጌላዊ ነቢ እናተባህለ ይጽዋዕ። ብዛዕባ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ዝተነበዮም ካብ ድንግል ከም ዝውለድ መንግስቱ ዘለዓለማዊ ምዃኑ መጥምቀ መለኮት ቅዱስ ዮሐንስ ቅድሚኡ መንገዲ ከም ዝጸርግ ብርሃን ዓለም ምዃኑ ናይ ባህሪ ህይወቱ መንፈስ ቅዱስ ብህልውና ምስኡ ምዃኑ ፈዋሲ ምዃኑ ፍትሒ ዘውፅእ ምዃኑ እምኒ መሰረት ምዃኑ መድሕን ኣህዛብ ምዃኑ ነገረ ሕማማቱ ስለና መንከራ ከም ዝቕበል እዚ ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተነበዮ እዩ። እዚ መጽሓፍ እዚ ባዕሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ቤተ ጸሎት ኣይሁድ ዘንበቦ ስሉብ ኢትዮጵያዊ ዘንበቦ ዝነበረ ብብዝሒ ወንጌላውያን ኣብ መጽሓፍቶም ዝጠቐስዎ መጽሓፍ እዩ። አሜን። አርኬ ሰላም ለኢሳያስ ነቢየ ስርዓቱ ለእብኖዲ ቅብአ ከናፍር ወአፍ እምአፍ ሓመ እሳት ነዳዲ እንዘይብል አስማ'a በእንተ ክርስቶስ የማነ ወላዲ ይጸነስ በከርሰ ድንግል ወይትወለድ አዲ ውስተ ግባእ አርዌ ህፃን እዴሁ ዘይወዲ። አሜን። በረኸተ ነቢ ኢሳያስ ምስ ኩላትና ህዝበ ክርስቲያን ውልደ ተዋህዶ ይኹን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። አሜን። ዝወደቀ ዝነጠበ ብኣፈ ቅዱሳን ትጓን መላእክት ይተኣረመለይ። አሜን።